እግዚኣብሔር ሎሚ እውን ክምህረና እዩ። ከምቲ ኩሉ ሳዕ እግዚኣብሔር ሎሚ እውን ነፍሲ ወከፍና ክዛረበና ምእንቲ ይውፅእና። ንሓደ ክልተ ጥቕሲ ከንብበልኩም እየ፣ ሕልፍ ሕልፍ ኢለ። ሽዑ ሙሴ ነቶም ህዝቢ፣ "ኣይትፍርሁ፣ ደው በሉ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ ትርእይዎም ግብፃውያን ደጊም መሊስኩም ንዘለኣለም ኣይትርእይዎምን። እግዚኣብሔር ክዋግኣልኩም እዩ እሞ ህድኡ" በሎም። ሽዑ ሙሴ ነቶም ህዝቢ፣ "ኣይትፍርሁ፣ ደው በሉ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ ትርእይዎም ግብፃውያን ደጊም መሊስኩም ንዘለኣለም ኣይትርእይዎምን። እግዚኣብሔር ክዋግኣልኩም እዩ እሞ ህድኡ" በሎም። ግናኸ እቲ ንጎይታና የሱስ ዝተንስኦ ንዓና እውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነ ስለ ዝተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። ነቲ ዝርእዮ ተስፋ ዝገብሮ ከመን ኣሎ? ብተስፋ ኢና ድሒንና ዘሎና እሞ፣ ነቲ ዝረአ ተስፋ ምግባሩ እዚ ተስፋ ኣይኮነን። እስኪ ሓቢርና ክንጽሊ ኢና እሞ፣ ሎማዓንቲ እስኪ እግዚኣብሔር ክዛረበና፣ ኣምላኽ ንልብና ክዛረቦ፣ እግዚኣብሔር ከጸናንዓና፣ ከተባብዓና፣ እግዚኣብሔር ከተንስኣና፣ ክፍውሰና፣ ከጥዕየና፣ ነዚ እግዚኣብሔር ኣኪብና ዘሎ እሞ፣ ናይ እግዚኣብሔር ሓሳብ ኣብ ህይወትና ሎሚ ምሸት ኣምላኽ ከይሓለፈና፣ ኣምላኽ ከይትንከፈና ኣይክንወፅእን ኢና። እግዚኣብሔር ሰዓሪ እዩ፣ ህዝቡ ድማ ሰዓሪ እዩ። እታ ኣርእስቲ ናይ ሎማዓንቲ ብእምነት ኩሉ ሳዕ ንስዕር ትብል እያ። ምናልባት እግዚኣብሔር ሎማዓንቲ ክንደይ ፈተና ሰጊርኩም መጺኹም ትኾኑ፣ ኣብ ክንደይ ውግእ ኮን ትህልው ትኾኑ፣ እግዚኣብሔር ንገዛእ ርእስኹም እንትፈልጥዎ፣ ኣምላኽ ግን ሰዓሪ እዩ። ስለዚ ድማ ኣነ ንስኻትኩም ድማ ሰዓርቲ ኢና። በቲ ዘፍቀረና ብኡ ኣጸቢቕና ካብ ሰዓርቲ ንበልጽ ኢና። ስለዚ እስከ ኣምላኽ ሎሚ ንህዝቡ ከጸናንዕ፣ ሰዓሪ ኣምላኽ እዩ እሞ ህዝቡ እውን ሰዓሪ ምዃኑ ክዛረበና ደልዩ ኣሎ። እስከ መንፈስ ቅዱስ ግን ንነፍሲ ወከፍና ነቲ ዝዝረብ ቃል ኪንኡ ዝኾነ ምግላጽ ኣብ ውሽጥና ዝህብ ኣምላኽ እዩ። ንልብና ይገልጸልና እሞ ዝያዳ ብዙሕ ምግላጻት ናይዚ ኣነ ዝዛረቦ ኣብዚ ሓሙሽተ ዕጽፊ፣ 10 ዕጽፊ ዝያድኡ ከማን ምግላጽ ሂቡ ከውፅኣና ዝኽእል ኣምላኽ እዩ። ስለዚ እስከ ጎይታ ስለዚ ምሸት ነመስግነካ ኣለና። ነፍስና ስለ ዘምለጠት ነመስግነካ ኣለና። እግዚኣብሔር እንሆ ኣብ ማእከልና ስለ ዘለኻ ተመስገን። ስለ ዝጸዋዕካና ተመስገን። እግዚኣብሔር ብኣምልኾ ኣብ ማእከልና ስለ ዝጸናሕካ ተመስገን። ኣባና ኮይንካ ርእስኻ እተኽብር ንስኻ ኢኻ እሞ ተመስገን። ብገዛ ኢድካ እትግልገል ኣምላኽ ኢኻ እሞ ተመስገን። ስለዚ ድማ ኩሉ ክብሪ ንዓኻ ጥራይ ይግባኣካ። እግዚኣብሔር ሕጂ ድማ እንሆ ህዝብኻ ቃልካ ክሰምዕ፣ ካባኻ ክጸናናዕ፣ ብኣኻ ክብርትዕ፣ ብኣኻ ክትንስእ፣ ብኣኻ ክስዕር ተኣኪቡ ኣሎ። ወእግዚኣብሔር ተዛረበና። ክዛረበና ዘለካ ንስኻ ኢኻ እግዚኣብሔር። ንስኻ ኢኻ ሓቀኛ ጓሳና፣ ንስኻ ኢኻ ሓቀኛ መምህርና። ብኢየሱስ ክርስቶስ ስም መሃረና። ወእግዚኣብሔር ሕያዋይ ጓሳና ንስኻ ኢኻ እሞ እግዚኣብሔር ናብቲ እናዓርፈሉ ማይ ክትመርሓና እግዚኣብሔር፣ ከምቲ ኩሉ ሰዓት ትመርሓና ሕጂ እውን ሎሚ ምሸት እግዚኣብሔር ናብቲ ዝግብኣና እግዚኣብሔር፣ እቲ ዝግብኣና ንስኻ እትፈልጦ ነፍሲ ወከፍና ዘድልየና ክትህበና ብኢየሱስ ክርስቶስ ስም ንጽሊ ኣሎና። እግዚኣብሔር ኣብ ማእኸልና ናይ ሰብ ድኻም ዘይኮነ ናትካ ብርታዐ ይረአ። ብኢየሱስ ክርስቶስ ስም እግዚኣብሔር እዚ ቦታ ብግርማኻን ብኽብርኻን ይመላእ። ንስኻ ኣብ ማእከልና ከም ዘለኻ ብኢየሱስ ክርስቶስ ስም ብመንፈስና ይሰማዓና። ብጎይታ ብኢየሱስ ክርስቶስ ስም እግዚኣብሔር ሓይሊ ጸልማት ብምሉኡ ካብ ህላውነትካ ተላዕለ ስለ ዝሰበርካዮ ተመስገን። ሕቆ ጸላእትና ስለ ዝሰበርካ ተመስገን። ጎይታ፣ እዚ ቦታ ናትካ እዩ፣ እዚ ግዜ ናትካ እዩ፣ ንሕና እውን ናትካ ኢና። ብኢየሱስ ክርስቶስ ስም ነዚ ቦታ ንረክበካ ኣለና። ኣብዚ ቦታ ንስኻ ጥራይ ትረአ። ቃልካን መንፈስ ቃልካን ኣይከልከል። ንስኻ በይንኻ ክበር። በተፍቅሮ ወድኻ ስም ኢየሱስ፣ ኣሜን። ጎይታ ባረኽ። ንጎይታ ዶ ክብሪ ንሃቦ? ይግብኦ ዶ? ክብሪ ንኣምላኽ። ጎይታ ባረኽ። እንኳዕ ደሓን መጻኹም። ሎማዓንቲ እንምሃሮ ኣርእስቲ ብዛዕባ ሓንቲ ወይ ክልተ ክፍሊ ተዛሪበ ናብ ጸሎት ገጽና እውን ክንጽሊ ኢና፣ ሓቢርና ክንጽሊ ኢና። እና ሎማዓንቲ እግዚኣብሔር እንድሕር ረዲእና ንውሕ ዝበለ ጸሎት ክንጽሊ ኢና። ምኽንያቱ ህይወት ናይ ክርስትያን ኩሉ ሳዕ ኣብ ውግእ እዩ። እና ናይ ክርስትያን ውግእ መጽሓፍ ቅዱስ ባዕሉ ዳዊት እንታይ ኢሉ? መከራ ጻድቕ እንታይ ኢልዎ? ብዙሕ እዩ። እግዚኣብሔር ግን እንታይ ይገብሮ? የናግፎ። ኣምላኽና መናገፊ እዩ። ስለዚ ናይ እግዚኣብሔር ቅልጽም ዝገሃደሉ፣ መንፈስ ቅዱስ ዝሰርሓሉ ግዜ ንእግዚኣብሔር ግዜ ክንቦ ኢና። ብኡ ግን ንእሽተይ ክንምህር ደልየ ኣለኹ። ኩሉ ሳዕ ኣብ ምድሪ ክንነብር ከለና ሰባት ብምልኦም፣ ኣብ ዓለም ዘለዉ ብምልኦም ኣብ ፈተና ይሓልፉ። ዓለም ከም ዘለናዮ ተቕለሉ ከላ፣ ብፍላይ ድማ ብዙሕ ዘናውጸና ነገር ርኢና ኣለና። ዘመንና ይናወጽ ከም ዘሎ ንርኢ ኣለና። ኣነ ንስኻትኩምን ካብቶም ኣብ ዓለም ዘለዉ ተራ ሰባት፣ ብዙሕ ሃይማኖትን ብዙሕ ኣምልኾ ዘለዎምን ብምንታይ ንፍለ? ምናልባት ኣነ ንስኻትኩምን ህይወትና ንምንታይ ካብቶም ካልኦት ሰባት ክፍለ ይግብኦ? እንድሕር ዘይተፈልዩኸ ስለምንታይ? እስኪ ገለ ነገር ሎማዓንቲ ክንስዕሮ ዝግብኣና ዘይሰዓርናዮ ነገር ክንመሃር ኢና። ክርስትያን ሰለስተ ነገር ክስዕር ከም ዝግብኦ ተማሂርና ኣለና። ኣብ ጎይታ ካብ ንመጽእ ንዓለም፣ ንሰይጣን፣ ንስጋ ክንስዕር ከም ዝግብኣና ብክርስቶስ ከም ዝሰዓርና ተማሂርና ኣለና። ፕራክቲካል ዝኾነ ስዕረት ድማ ሎማዓንቲ እስኪ ኣብ ባይታ ክንስዕሮ ዝግብኣና ስዕረት ከመይ ጌርና ክንስዕሮ ከም ዝግብኣና ክንመሃር ኢና። ስለዚ መጀመርያ ሓደ ገለ ነገራት መእተዊ ክበኩም። ክርስትያን ንዓለም ዝስዕረላ ወይ ከዓ ክእለቱ ዋልትኡ እምነቱ እያ። ጻድቕ ብእምነት እዩ ዝስዕር። እምበኣር እምነት ድማ ቃል ኣምላኽ ክትርጉማ ከሎ እንታይ ይብለና? ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ ይብለና። ሕጂ ዘይንሪኦ ነገር ኣሎ። ክርስትያን ኣነ ንስኻትኩም ተኣኪብና ከነሸብሽብ ከለና፣ ክንዝምር ከለና፣ ዓለም ዘይትፈልጦ፣ እዞም ምሁራት ዘይፈልጥዎ፣ ኣምላኽ ብመንፈስ ይርእየና ከም ዘሎ፣ ናይ ሰማያት ዝፋን ኣብዚ ቅድሜና ከም ዘሎ፣ ኣብ ቅድሚ ኣምላኽ ከም ዘለና እናተሰማዓና ኢና ንገብሮ። ዳዊት ሓደ መዓልቲ ክዝምር ከሎ፣ ከሸብሽብ ከሎ፣ ክስዕስዕ ከሎ፣ ክሳብ ጥራዩ ዝኸውን፣ ደሓር ሚካል እንታይ ኢላቶ? ንጉስ እስራኤል ቀሊሉ ምስ በለቶ እንታይ ኢልዋ ንስኸ? ኣብ ቅድሚ እግዚኣብሔር፣ ኣብ ቅድሚ ኣምላኽ ገና እውን እንታይ ክገብር ኢልዋ? ዋ፣ እግዚኣብሔር ኣበይ ነይሩ ማለት እዩ? ዳዊት ኣብ ቅድሚ መን እዩ ዝሰርር ነይሩ ማለት እዩ? ዝዘልል ነይሩ ወይ ከዓ ዘሸብሽብ ነይሩ? ኣብ ቅድሚ እግዚኣብሔር። ክርስትያን ዝገርመኩም፣ ሰባት ዘይርእይዎ፣ ሚካል ዘይረኣየቶ ዳዊት ይሪኦ ነይሩ። ፈልጡ? ንምዃኑ እምነትና፣ ሎማዓንቲ እውን ከርእየኩም ደልየ ዘለኹ እምነትና፣ ናይ እምነት ፍልልይ፣ ሕጂ ወላ ኣብ ማእከልና ናይ እምነት ፍልልይ ከመይ የምጽእ መስለኩም? ሕጂ ብሳይንስ ከም ዝነግሩና ወይ እውን ሓቂ እንፈልጦ፣ ኣብዚ ዘለናዮ ኣየር ሕጂ ናይ ሬድዮ ዌቭስ ይሓልፍ ኣሎ። ኣብዚ ሬድዮ ኣሎ፣ BBC ኣሎ፣ ካልእ ካልእ ሬድዮ ኣብዚ ኣየር ከም ዘሎ ክንደይ ኮን ትፈልጡ ትኾኑ። ነገር ግን እዚ ናይ BBC ዌቭ ብዓይንና ኣይንሪኦን ኢና። እዚ ድምፂ እዚ ራድዮ ከም ዘሎ ክትፈልጥ እንታይ ክትገብር ኣለካ? ራድዮ ኣምፂኻ ምስቲ ዌቭ እንታይ ክገብር ኣለዎ? ክትውላዕ ኣለካ። ሽዑ ሬድዮ ክትዛረብ ከላ ምስ ሰማዕካያ ኣለካ፣ ኣብኡ ድምፂ ኣሎ፣ ካብኡ እያ ትስሕብ ዘላ። ዝገርመኩም፣ ክርስትያን እምነት እንተለዎ ኮይኑ ዝገርመኩም፣ ነዚ ናይ እግዚኣብሔር ህልውና ከምኡ እዩ ይስሕቦ ማለት እዩ። ሕጂ ራድዮ ዘለዎን ዘይብሉን ወይ ድማ ቴሌቪዥን፣ ሕጂ እውን ስእሊ ዝገርመኩም፣ ኣብዚ ኣየር ስእሊ ኣሎ። ስእሊ ከም ዘሎ ክትፈልጥ ቴሌቪዥን ኣምፂኻ ክትውላዕ ኣለካ። እታ ቴሌቪዥን እንታይ ትገብሮ? ስሒባ ኣምፂኣ ኣብቲ ስክሪን ተምፃልካ። ልክዕ እምነትና ድማ ከምኡ እዩ። ኣምላኽ ኣሎ። ኣምላኽ በዓል ስልጣን እዩ። ኣምላኽ ሰዓሪ እዩ። እቲ ፍልልይ ግን ሬድዮ ኣለና ዶ የብልናን፣ ቴሌቪዥን ዶ ኣለና የብልናን፣ ወይ ድማ ነዚ ነገር እዚ ናብ ህያውነት ክነምፅኦ ናይ እምነት ክእለት ወይ ድማ እምነት ክህልወና ይግብኦ። እምነት ማለት ነቲ ዘይረአ ነገር ምርዳእ፣ ምፍላጥ ማለት እዩ። እምበኣር ሓንቲ ነገር ክነግረኩም፣ ኣብ ዓለም ንዘለዉ ምእማን ማለት ምርኣይ ማለት እዩ። ንኽኣምን ኣርእየኒ ይብሉኻ። እስከ ክርኢ እሞ ክኣምን ይብሉ። ንዓይ ንዓኻትኩምን ግና ግምጥልሽ እዩ ዝገርመኩም። ክርስትያን ግን ንኽርኢ ይኣምን። ሕጂ ንሳቶም ንኽኣምኑ ይርእዩ፣ ንሕና ኸዓ ንኽርኢ ንኣምን። በበይንና ኢና ዝገርመኩም። ሕጂ በበይኑ ዝኾነ ናብራ ኣለና፣ በበይኑ ዝኾነ ኣካይዳ ኣለና። እምበኣር ሎማዓንቲ ከርእየኩም ዝደለኹ፣ መጀመርያ ሓደ ክርስትያን ክነብር ከሎ እንታይ ኣሎ ብዘየገድስ፣ ኣብ ዘለናዮ ዘመን ረኣይዎ፣ እንነብሮ ዘለና ዘመን ብፍላይ ዘለናዮ ሃገር፣ ዘለናዮ ዓለም ብጣዕሚ ከቢድ ዓለም እዩ። ሰሚዕኩም ዘለኹም ዓዲ እንግሊዝ ከቢድ እዩ። ፈጺሙ ኣይከኣልን እዩ ዝበሃል ዘረባ ሰሚዕኩም ኣለኹም? ንዓይ ንዓኻትኩምን ከቢድ ድዩ ኣይኮነን? ከመይ ጌርና ክንወጾ ግብኣና? እስኪ ንሱ ኢና ክንመሃር። ከምቲ ኣቦ ብዙሓት ኣህዛብ ጌረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንምዉታት ዘተንስኦም ነቲ ዘየለውን ከም ህልዊ ገይሩ ዝጽውዕ ኣምላኽ ኢልዎ። ኣምላኽ ክጽውዕ ከሎ ንዘየለ ነገር ከም ህልው ገይሩ እዩ ዝጽውዕ። ኣምላኽ ንኣብርሃም ክዛረብ ከሎ ይስሐቅ ኣይነበረን። ንይስሐቅ ከም ዘሎ ገይሩ ግን እንታይ ገብር ነይሩ? ዘርእኻ ከም ከዋኽብቲ ክበዝሕ እዩ። ብዘርእኻ ኣቢሉ ክዛረቦ ከሎ እግዚኣብሔር ነቲ ዘየለ ከም ህልው ገይሩ ዝዛረብ። ሕጂ ክርስትያን ከም ኣምላኽ እዩ ዝዛረብ። መጀመርያ ኣምላኽ ክህሉ ምዃኑ ፈሊጡ፣ ይስሐቅ ክመጽእ ምዃኑ ፈሊጡ፣ ነዚ ነገር ፈሊጡ እንታይ ይገብር ነይሩ? እግዚኣብሔር ይዛረብ ነይሩ። ከም ዘሎ ገይሩ ይዛረብ ነይሩ። ክርስትያን ድማ ዘረብኡን ቋንቋኡን ኩሉ መጀመርያ ዝሓለፈ እዋን እውን ኣሕዋትና ይምህሩና ነይሮም። ዘረባናን ቋንቋናን ናይ እምነት ቋንቋ ክንዛረብ ይግባኣና። እግዚኣብሔር ንዘየለ ነገር ኣሎ እዩ ዝብል። ንዝሞተ ነገር ደቂሱ እዩ ዝብል። የሱስ ክርስቶስ ሓደ መዓልቲ ከም ትፈልጥዎ፣ ከም ዝክርዎ፣ እዛ ሰበይቲ፣ እዛ ቆልዓ እዚኣ መይታ እያ ምስ በልዎ፣ ኣይ ኣይፋላን፣ ደቂሳ እያ ዘላ እምበር ኣይሞተትን ከም ዝበሎም። ዝገርመኩም፣ እዚ ቋንቋ እዚ ኣምላኽ ነቲ ዘየለ ከም ህልው ገይሩ እዩ ዝዛረብ። ዓዲ እንግሊዝ ብዙሕ ብጣዕሚ ቀሊል እዩ ህይወት። ኣብ ዓዲ እንግሊዝ ብዙሕ በረኸት ኣሎ። ዓዲ እንግሊዝ ቀሊል እዩ ንዓና። እዞም ኣብ ዓለም ዘለዉ ከቢድ እዩ ክብሉ ከለዉ ብፍላይ ክሰምዑ ከለኻ፣ ሎሚ ብፍላይ ብሬድዮን ብቴሌቪዥን እንድሕር ሰሚዕኹሞ ሽግር ክኸውን እዩ፣ ገና ጥሜት ክኸውን እዩ፣ ከምዚ ክኸውን እዩ። ንሕና ግን ቋንቋና ከምኡ ኣይኮነን። ኣነ ንስኻትኩምን ዓዲ እንግሊዝ ዓዲ በረኸት ስለ ዝኾነ ኣይኮና ንባረኽ፣ ኣምላኽና ኣምላኽ በረኸት ስለ ዝኾነ እምበር። እቲ ፍልልይ ዝገርመኩም፣ ንሳቶም ብርእሶም ይነብሩ፣ ንሕና ኸኣ ብኣምላኽ ንነብር። ክርስትያን ማለት ብኣምላኽ ተጸጊዑ ዝነብር ማለት እዩ። ኣምላኽ ዝትውክልቱ፣ ኣምላኽ ዝትምክሕቱ፣ ኣምላኽ ዝመጸጊዑ፣ ኣምላኽ ዝሃብቱ፣ ኣምላኽ እሱ ማለት እዩ። የሱስ ክርስቶስ ጎይታ እዩ። ትውክልቲ ናህና ኣምላኽ እዩ። መጸጊዒና እግዚኣብሔር እዩ። ስለዚ ንኣምላኽ ተወኪልና ኢና ንኣቱ እንወጽእን ዘለና። ኣብ ኣምላኽ ተጸጊዕና እምበር ብርእስና ኣይኮንናን እንምካሕ። ስለዚ ክርስትያን ኣብ እምነት፣ ብእምነት እዩ ዝኣቱን ዝወጽእን። ዘረብኡ ቋንቁ ከም ኣምላኽ እዩ። ኣይከኣልን እዩ ክብሉ ከለዉ ይከኣል እዩ፣ ኩሉ ቀሊል እዩ፣ ኩሉ ነገር ጽቡቕ ክኸውን ይብል። ከመይ ጌርካ ፈሊጥካዮ ተለ እሞ ንዓለም ዝኸውን ኣይግድሰናን ኣይንፈልጦን ኢና። ገርመኩም፣ ኣምላኽና ግን ኣምላኽ በረኸት እዩ። ዝተጸጋዕናዮ ኣምላኽ ግን ኣብ ኩነታት ዝጽጋዕ ኣምላኽ ኣይኮነን ኣሕዋተይ። እምበኣር እንታይ ኢሉ መሰለኩም ጳውሎስ ክዛረብ ከሎ ካልኣይ ቆሮንጦስ 5:6ን 7ን፣ ስለዚ ኩሉ ሻዕ እምንቶ ኣላትና ኢሉ። ብእምነት እምበር ብምርኣይ ኣይኮንናን እንመላለስ ዘለና እሞ ኢሉ። ምናልባት ክርስትያን ክኣቱን ክወጽእ እንከሎ ብእምነት እምበር ርእዩ ኣይኮነን። ክርስትያን ርእዩ ኣይኮነን ዝመላለስ። ነገራት ትሰልጥ ኣላ እሞ ክሰልጥ ኣይኮነን ዝብል። ንሱ ነገራት ትሰልጥ ትምሰል ኣይትምሰል፣ ብእምነት ግን ክሰልጥ እያ ይብል። ነገራት ክትፈርስ ትመስል ኣይትመስል ኣየገድሶን እዩ፣ ብእምነት ግን ክስዕር እየ ይብል። ኣሕዋተይ፣ ሎሚ ኩነታትኩም ከመይ ኣሎ? ዝወድቕ ዘሎ ዶ ይመስል ኣሎ? ዝፈርስ ዘሎ ዶ ይመስል ኣሎ? ዝጠፍእ ዘሎ ዶ ይመስል ኣሎ? ትሰዓሩ ዘለኹም ዶ ይመስል ኣሎ? ብዘየገድስ፣ በቲ ዘፍቀረና ብክርስቶስ ኣጸቢቕና ካብ ሰዓርቲ ንበልጽ ኢና። ብዘየገድስ ኩነታትና ከመይ ኣሎ? ኩነታትኩም ከመይ ኣሎ? እንታይ ይስምዓኩም ኣሎ? ጥዕናኹም ከመይ ኣሎ? ሓኪም እንታይ ይብለኩም ኣሎ? ንሱ ኣይኮነን ክርስትያን። ክርስትያን ኣብ ኣምላኽ እዩ ዝጥምት። ኣብርሃም ድማ ኣረገ እሞ ሙማት ስግኡን ሙማት ማህፀን ሳራን እናረኣየ ንምእማን ኣይደኸመን ይብለና። ስጋና ዝብለና፣ ሓኪም ዝብሎ፣ ኢኮኖሚ ዝብልዎ፣ ሬድዮ ትብሎ፣ ቴሌቪዥን ዝብልዎ፣ ቢቢሲ ዝብልዎ፣ ሓቂ ፋክት ዝብምሉ ንዓይ ክርስትያን ብኣምላኽ እዩ ዝነብር ኣሕዋተይ። ስለዚ ሎማዓንቲ እስኪ ኩነታትና እንታይ ኮን ንህሉ ንኸውን፣ ንሱ ይኮነ ዘገድሰና። ኣምላኽ ብቃሉ እንታይ ይብል ኣሎ? ብዛዕባ ኩነታትና እግዚኣብሔር እንታይ ይብል ኣሎ? ብዛዕባ ዝገጥመና ዘሎ ህይወት እንታይ ይብል ኣሎ? ስራሕ የለን ክበሃል ከሎ ምገርመኩም፣ ኣምላኽ ንዓይ ዝኸውን ስራሕ ኣለዎ። ንነፍሲ ወከፍና ዝኸውን ስራሕ ኣለዎ። ኣብ ዓዲ እንግሊዝ ብዙሕ ስራሕ ሃሉ ኣይሃሉ፣ ንሕና ተጸጋዕናዮ ኣምላኽ ግን ስራሕ ከምጽእ ይኽእል እዩ። ህዝቢ ኣምላኽ፣ ንሕና ብርእስና ኣይኮንናን፣ ብክእለትና ተዝኸውን ነርና ሓቂ እዩ። ንሳቶም ብክእለቶም፣ ንሕና ከዓ ብክእለት ኣምላኽ። ስለዚ ኣብ ኣምላኽ ክንውከል ክንጽጋዕ ክንጅምር ኣለና። ጻድቕ ብእምነት ይነብር ማለት ብጻዕር ኣይንጽዓር ይብል ኣለኹ ኣሕዋተይ። ዝግብኣና ንግበር። ነገር ግን ክንስዕር እንድሕር ኮይና፣ ክንሰግሮ እንተ ደኣ ኮይና፣ ምስ ኣምላኽ ኮይና ግን ኩሉ ቀሊል እዩ። ስለዚ መጽሓፍ ቅዱስ ዳዊት እንታይ ኢሉ? ኣዝየ ተጨኒቐ ነበርኩ ኢሉ። ነገር ግን እንታይ ኢሉ? ኣመንኩ እሞ ስለዚ እውን ተዛረብኩ ኢሉ። ክርስትያን ብእምነት ኩሉ ደሓን ክኸውን እዩ። ነገር ክጽብቕ እዩ። ስራሕ ክረክብ እየ። ነገራት ክጽብቐለይ ኣብ ገዛ ርእሱ ተወኪሉ ዘይኮነስ፣ ክእለቱ ተወኪሉ ዘይኮነስ፣ ብናይ እግዚኣብሔር ክእለት ተወኪሉ ይዛረብ። ኣሕዋተይ፣ ሎሚ ኩነታትኩም ከመይ ይመስል ኣሎ? ህይወትኩም ከመይ ይመስል ኣሎ? ብዛዕባ ትሓልፍዎ ዘለኹም ከመይ ይመስል ኣሎ? ኣይፈልጦን። ነፍሲ ወከፍና ግን ባዕልና ንፈልጦ። ኣነ ንስኻትኩምን ክሳብ ክንደይ ናብ ኣምላኽ ንውከል ኣለና? ከምቶም ኣብ ዓለም ዘለዉ ንእግዚኣብሔር ገዲፍና ባዕልና ዶ ስትራግል ንገብር ኣለና? ባዕልና ዶ ንጽዕር ኣለና? መጽሓፍ ቅዱስ እንታይ ይብል መስለኩም? ትገርመኒ ጥቕሲ። እስራኤላውያን ንቀይሕ ባሕሪ ብእምነት ሰጊሮሞ፣ ግብፃውያን ግን ይብለና፣ እስራኤል ሓሊፎሞ ኢሎም ንዑ ምስ ፈተኑ ጥሒሎም ይብለና። ሕጂ ሰባት ዝገብርዎ ናይ ሰብ ኣካይዳ ኣሎ ኣሕዋተይ። ናይ ገዛ ርእስና እምነት ክህልወና ይግብኦ እዩ። ንኣምላኽ ብቓሉ ክንፈልጦ ይግብኣና። ንኣምላኽ ብቓሉ ክንረኽቦ ይግብኣና። ንኣምላኽ ብቓሉ ምስ ዘለና ነገር ምስኡ ዝኸይድ ቃል እግዚኣብሔር ክዛረበና ክህበና ገጽ ኣምላኽ ክንደሊ ይግብኣና። እንታይ ማለት እዩ መሰለኩም ኣሕዋተይ? ክንፍትን ኣይኮንናን ዘለና፣ ባዕልና ክንጽዕር። እስራኤላውያን እምነት ነይርዎም፣ ቀይሕ ባሕሪ ከሳግሮም ዝኽእል ቃል ተዋሂብዎም። ግብፃውያን ግን ቃል ኣይተዋህቦምን። እቲ ፍልልይ ኣሕዋተይ ኣብ መንጎ ኣመንትን ዘይኣመንትን ሎሚ እውን ኣነ ንስኻትኩምን ክርስትያናት ክነስና ከምቲ ዝግባእ ክንነብር ዘይንኽእል ዘለና ምናልባት ካብ እግዚኣብሔር ቃል ተቐቢልና ዶ ኣይተቐበልናን ክኸውን ይኽእል እቲ ሕቶ። እንደገና ጳውሎስ ከምዚ ኢሉ፣ ግናኸ እቲ ንጎይታና የሱስ ዘተንስኦ ንዓና እውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቆመና እናፈለጥና ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና ንሕና ድማ ንኣምን ስለዚ እውን ንዛረብ ኣሎና ኢሉ። ሽግርና ብዘየገድስ፣ ኩነታትና ብዘየገድስ፣ ከም ኣምላኽ፣ ኣምላኽ ንዘየለ ነገር ከም ህልው ገይሩ ዝዛረብ ኣምላኽ እዩ ዘለና ኣሕዋተይ። እግዚኣብሔር ንዝሞተ ነገር ደቂሱ ዝብል፣ ንዘየለ ነገር ኣሎ ኢሉ ዝዛረብ ኣምላኽ እዩ ዘለና። እምበኣር ክርስትያን ከምቶም ኣብ ዓለም ዘለዉ ኣነባብራ ኣይኮነን ክነብር ዝግብኦ። ክርስትያን ከም ኣምላኽ፣ እቲ ኣምላኽ ብዛዕባኡ ዝበሎ ናብራ ክነብር ይግብኦ። ቋንቋኡ ቋንቋ ኣምላኽ ክኸውን ይግብኦ። ዘረብኡ ዘረባ ቃል ኣምላኽ ክኸውን ይግብኦ። ብዛዕባና ሰባት ዝብልዎ ዘይኮነ፣ ኩነታት ዝብለና እውን ዘይኮነ፣ ቃል ኣምላኽ ብዛዕባና እንታይ ተጻሒፉ ኣሎ ክንብል ይግብኣና። ስለዚ መንፈሳዊ ኣዒንትና ክኽፈት ይግብኦ። ተስፋ ናህና ንዝረአ ኣይኮነን። ኣነ ንስኻትኩምን ኣብ መንፈሳዊ ዓለም ኢና ንነብር። ናተይ ናትኩምን ምንጪ ኣብ ሰማያት እዩ ዘሎ። ናተይ ናትኩምን ሶርስ ኩሉ ነገር ኣብ ሰማያት እዩ ዘሎ። ኣብ ክእለትና ኣይኮነን። ስለዚ ድማ መጽሓፍ ቅዱስ እንታይ ኢልዎ? ንዘሩባቤል ቤት መቕደስ ክሰርሕ ስለ ዘለዎ፣ ዘሩባቤል ኣብ ባቢሎን ዝተወልደ፣ ምናልባት ቋንቋ እብራይስጥ እውን ዘይፈልጥ ክኸውን ይኽእል፣ ኣይፈልጥን። ዘሩባቤል ማለት ግን ኣብ ባቢሎን ዝተወልደ ውሉድ ማለት እዩ። ወዲ ባቢሎን ማለት እዩ። ከምዚ ወዲ ገለ ኢልና ንጽውዖ፣ ዘሩባቤል ማለት ወዲ ባቢሎን ማለት እዩ። ኣብ ባቢሎን ዝተወልደ ማለት እዩ። እዚ ኣብ ባቢሎን ዝተወልደ ግን ኣብ እስራኤል መጺኡ ናይ እግዚኣብሔር ቤት ክሃንጽ እንድሕር ኮይኑ፣ እግዚኣብሔር ከምዚ ኢልዎ፣ ንዘሩባቤል ከምዚ በሎ ኢልዎ፣ ብሓይልን ብክእለትን ኣይኮነን ብመንፈሰይ እምበር ኢሉ። ኣነ ንስኻትኩም ብመንፈስ ኣምላኽ፣ ዝገርመኩም መንፈስ ኣምላኽ ንዓይ ንዓኻትኩም እናሓገዝ ሎሚ ኣብ ማእከልና ምሳና ኣብ ውሽጥና ኣሎ። ምናልባት ኣነ ንስኻትኩምን ብባህርና ከም ዝበልኩኹም ኣብ ካልእ ሃገር ዝተወለድና፣ ቋንቋ እውን ዘይንፈልጥ፣ ብትኽክል እውን ባህሊ ዘየጽናዕና ኢና። ጽቡቕ ጌርና ንኣምላኽ፣ ዘሩባቤል ኣብ ባቢሎን ተወሊዱ፣ ነገር ግን ቤት መቕደስ ክሰርሕ እንድሕር ኮይኑ ቋንቋ ናይ እስራኤል እዝን እዝን መድለየ ነይሩ፣ ከመይ ገይሩ ብኣእምሮ ተመጺኻ። ነገር ግን ዘሩባቤል ግን እንታይ ኢልዎ እግዚኣብሔር? ቋንቋ ከኣል ኣይትኽኣል፣ እቲ ባህሊ ፍለጦ ኣይትፍለጦ፣ ብመንፈሰይ እምበር ብሓይልን ብክእለትን ኣይኮነን። ኣሕዋተይ፣ ክርስትና ብመንፈስ ኣምላኽ እዩ ዝንበር። ሎሚ ናይ ብሓቂ እየ ዝብለኩም ዘለኹ፣ ኣብ ኩሉ ናብራና ኣብ ኣምላኽ ክንውከል እግዚኣብሔር ይደሊ ኣሎ። ኣብ መንፈስ ቅዱስ ክንውከል እግዚኣብሔር ይደሊ ኣሎ። ኣነ ንስኻትኩምን እዚ ናብራ እዚ ብሓይልና ክንሰግሮ ኣይንኽእልን ኢና። እግዚኣብሔር ምሳና ምስ ዝኸውን ብክእለት ኣምላኽ ብእምነት ግን ክንዘሎ ንኽእል። ስለዚ ድማ ዳዊት ብኣኻ ንቐጽሪ ይዘሎ ኢሉ። ብኣምላኽ ጥራይ ኢና ክንዘሎ ንኽእል፣ ብኣምላኽ ጥራይ ኢና ክንሰግሮ ንኽእል። ስለዚ እንዛረቦ እንነብሮ ኩሉ ነገር ከም ቃል ኣምላኽ ክኸውን ይግብኦ። ምስ ቃል ኣምላኽ ክሰማማዕ ይግብኦ። ከም ኣምላኽ ክንዛረብ ይግብኣና። እታ ቀንዲ ኣርእስተይ ከምቲ ዝበልኩኹም ብእምነት ጸላእትና ክንስዕር ወይ ከዓ ብኣምላኽ ክንስዕር ስለ ዝግብኣና፣ ክንስዕሮ ዝግብኣና ሰይጣን ኣሎ፣ ዓለም ኣላ። ዳሕራይ ከንብባ እየ። ዮሃንስ ክዛረብ ከሎ ከምዚ ኢሎ፣ ካብ ኣምላኽ ዝተወልደ ኩሉ ንዓለም ይስዕራ ኢሉ። እታ ንዓለም እንስዕረላ ከዓ እንታይ ኢልዎሳ? እምነትና እያ። እዛ ዓለም ዝብል ዘሎ ቋንቋ ኣሕዋተይ ኮስሞስ ዝብል ናይ ግሪክ ቃል ኮይኑ፣ ዘለናዮ ሃገር ተሪኢኹሞ እቲ ሲስተም ከመይ ከቢድ እዩ። እቲ ዘሎ ሲስተም ሕልኽልኽልኽልኽ ዝበለ እዩ። ወላ እዚ ክገብር ተበልካ ሓንሳብ ሓንሳብ ንምውፅኡ ምውፃእ ይሽግረካ። ወላ ክወፅእ እንተበልካ ነገራት በዚ ትሕዘካ፣ በዚ ትሕዘካ፣ በዚ ትሕዘካ ኣይፈልጥን። ዝገርመኩም ዮሃንስ እንታይ ኢሉ መስለኩም? ነዛ ዓለም እዚ ነዚ ሲስተም እዚ ንስዕረሉ ግን እንታይ ኢልዎ? ብእምነት ጥራይ። ብክእለትና ኣነ ንስኻትኩምን ክርስትያን ሎሚ እንታይ ክብል ደልየ መስለኩም ኣሕዋተይ? ነዚ ኣብዛ ዓዲ ዘሎ ሲስተም ብጽድቂ ክንነብር እንድሕር ኮይንና፣ ስትራግል ጌርና ብሓይል ሎማዓንቲ ኢልና ገለ ዘይኮነስ ብእምነት ጥራይ ኢና ክንስዕሮ ንኽእል። ኣብ ኣምላኽ ብምውካል ጥራይ ኢና ክንስዕሮ ንኽእል። ኣብ ኣምላኽ ብምጽጋዕ ብኣምላኽ ጥራይ ኢና ክንስዕሮ ንኽእል። ኣሕዋተይ፣ እቲ ናይ እግዚኣብሔር ስልጣን ክርድኣና ኣለዎ። ንበዓል ስልጣን ልዕሊኡ በዓል ስልጣን እንድሕር ኣለዎ ኮይኑ፣ ኪድ ክብሎ ከሎ ይኸይድ፣ ንዓ ክብሎ ከሎ ከዓ ይመጽእ። ሎሚ ዝገርመኩም ዓንተወይ እውን ንዝምር ነርና። ኣብ ህይወት ሓደ ምርጫ እዩ ዘለና። ወይ ነዚ ጭፍራ ናይ ጸላኢና፣ ነዚ ሲስተም ናይ ዓለም ተቆጻጺሩ ዘሎ መንፈስ ወይ ክንውሕጦ ኣለና። ዝገርመኩም ዓለም ወይ ትውሕጠካ ወይ ትውሕጣ፣ ወይ ትገዝኣካ ወይ ትገዝኣ። መጽሓፍ ቅዱስ ሓደ መዓልቲ ይብለና፣ ሙሴ ናብ ቅድሚ ፈርዖን መጺኡ ነታ በትሩ ምስ ደርበያ እታ በትሪ ተመን ተቐይራ ይብለና። እታ በትሪ ተመን ምስ ተቐየረት፣ ደሓር ድማ ካልኦት ጠንቆልቲ መጺኦም ድማ እንታይ ገይሮም ይብለና? ኩሎም ድማ ንኣባትሮም ተመን ቀይሮመን። መጽሓፍ ቅዱስ ግን ሓደ ነገር ኣቐሚጡ ኣሎ ዝገርመኩም ኣብኡ። ተመን ብሓንሳብ ምስተን ተመን ካልኦት ክኸይድ ከሎ ይንርእየና። እታ በትሪ ሙሴ ግን ንኹለን ተላትማ እንታይ ገይራተን ይብለና? ወሓጠተን። ዝገርመኩም እንድሕር ዘይውሒጣ ትወሓጥ ነይራ። ዝገርመኩም በትሪ ናይ ሙሴ ሓንቲ እያ፣ እተን ዝመጻ ኣባትር ግን ብዙሓት እየን። ብዝሐን ብዘየገድስ እግዚኣብሔር ብብዙሓት እውን ኣይወሓጥን እዩ ኣሕዋተይ። ሎሚ ዝኸበበና ሽግርን ጸበባን ብዙሕ ክኸውን ይኽእል እዩ። ኣምላኽና ግን ሓደ እዩ። ንሱ ግን ንኹሉ ዝውሕጥ እዩ። ህዝቢ ኣምላኽ ከባቢና ከቢብና ዘሎ ነገራት ብምሉኡ ሲስተሙ በልዎ፣ ጸላኢና በልዎ፣ ወይ ክውሕጠና ወይ ክንውሕጦ ምርጫ የለን። ዝገርመኩም ገሊኦም ተዋሒጦም ተሪፎም ኣለዉ። ኣነ ንስኻትኩምን ግን ጸላእትና ክንውሕጥ፣ ኣብ ልዕሊ ጸላእትና ክንገዝእ፣ ንጸላእትና ብበትሪ ሓጺን ክንቅጥቅጥ ነዚ ተዋሂብና ዘሎ። ኣሕዋተይ፣ ሎማዓንቲ መጀመርያ ከርእየኩም ዝደሊ ሰይጣን ዝበሃል ሎሚ ክንደይ ጽልዋ ኾን ይገብር ይኸውን? ኣብ ናብራና ጽልዋ ዶ ይገብር ይኸውን? ሓንሳብ ሓንሳብ ኣብ ናብራና ብዝተፈላለየ እንድዒ እንታይ መእሰሪ ከም ዘለዎ ልዕሊ ኣእምሮ ገሊኡ መንፈሳዊ ስለ ዝኾነ መንፈስ ቅዱስ እዚ ገሊጽልካ ኣይትፈልጦን ኢኻ። ንገሊኦም ወይ ከዓ ንገሊና ኣዝዩ ይዋግኣና፣ ብስራሕ ምስኣን ይዋግኣና፣ ብኻልእ ካልእ ይዋግኣና። ብዙሕ ነገር ዝገርመኩም ኩሉ ኣብዚ ምድሪ ዝገጥመና ናይ ኣእምሮ ጥራይ ከይመስለኩም። ብዙሕ ክእለት ከለና ሓንሳብ ሓንሳብ ስራሕ ይዕጸወና። ስራሕ ክዕጸወና ዘይግብኣና ስራሕ ይዕጸወና። ካልእ ካልእ እውን ብብዙሕ ነገር ይጨንቐና። ብጭንቀት እውን ንህረም ንኸውን፣ ሰላም እውን ንስእን ንኸውን። እዚ ኩሉ ናይቲ ጸላኢ መንትግ ክኸውን ይኽእል እዩ። ብዙሕ ግዜ ካብኡ ሓራ ክንወፅእ ብዙሕ ባዕልና ፈቲንና ንኸውን፣ ብዙሕ ሲስተም ተጠቂምና ንኸውን፣ ክንወፅእ ግን ኣይከኣልናን። ሎሚ ግን ኣምላኽና ሰዓሪ እዩ። ዝገርመኩም በትሪ ሙሴ ነዘን ኣባትር ጠንቆልቲ ሎሚ ምሸት ክትውሕጠን እያ። ምኽንያቱ ተኣኪብና ዘለና ሎማዓንቲ ኣምላኽና ኣምላኽ ሰዓሪ እዩ። ስለዚ ሰዓሪ ኣምላኽ ስለ ዘለና ነዚ ሰዓሪ ኣምላኽ ሒዝና ዝገርመኩም ኣብ ልዕሊ ህዝቢ ኣምላኽ ዘጨንቕ ጸንሐ። ዝተፈላለየ ሕማም ድዩ ድናሰ ድዩ ዝተፈላለየ ናይ ኣጋንንቲ ናይ ሕልቅነታት ካብ ጠንቆልቲ ካብ ድግምቲ ካብ መርገም ዝመጽእ ሓይሊ ጸልማት ብምሉኡ ክውሕጥ ዝኽእል ናይ እግዚኣብሔር መንፈስ ሎሚ ኣብ ማእከልና እዩ። ህዝቢ ኣምላኽ እምበኣር ብክርስቶስ የሱስ ሎሚ ምሸት ጸላእትና ስዒርና ክንወጽእ ኢና። እንታይ ኢሉ ምስልኩም ኢሳያስ? ኢሳያስ 59:19 ከምዚ ኢሉ፣ እምበኣርሲ ስም እግዚኣብሔር ካብ ምዕራብ ክብሩ ኸዓ ካብ ምብራቕ ፀሓይ ክፍራህ እዩ። ጸላኢ ከም ውሒዝ ደሪኹ እንተመጸ ትንፋስ እግዚኣብሔር ክሰጎ ኢሉ። ሎሚ ኣሕዋተይ መጀመርያ ንሰብ ንዓይን ንዓኻትኩም ብገዛ ርእስና እየ ዝጅምር ዘለኹ። ኣብ ዝተፈላለየ ህይወት ኣብ ዘለናዮ ሃገር ናይ ኣጋንንቲ ጽልዋ ተሎ ኮይኑ ኣጋንንቲ ገለ ከይንረክብ ከይቀንዓና ሞጎስ ከይኮነልና ከይጽብቐልና ከይንሕጎስ ሰላምና ከይበዝሕ ከይንበዝሕ ዝተፈላለየ ጽልዋ ተሎ ኮይኑ ምስ ሰብ ክንበኣስ ኣይግባኣናን እዩ። መባእስትና ናይ ዘለኣለም ጸላኢና ጸላእትና ክንለሊ ይግባኣና። መብዛሕትኡ እዋን ክርስትያን እንድሕር ከምኡ ጸላኢ እውን ክፉእ እንድዩ። ኣብ ክንዲ ናብኡ ንጥምት ንጎንና ዘሎ ሓውና ኢና ንበኣሶ። ሎሚ ምሸት ግን ኣድራሻና ቀይርና ኢና ጸላእትና ኣላሊናዮም ኣለና። ኣሕዋተይ እንታይ ኢሉ ምስልኩም? ጸላኢ ከም ውሒዝ ደሪኹ እኳ እንተመጸ ትንፋስ እግዚኣብሔር ክሰጎ እዩ። ናይ ጸላኢ ሓይሊ ኣብ ልዕሊና ጽልዉ ዝተፈላለየ ይኹን። ናይ ዓለም ሙሉእ ኣጋንንቲ ኣብ ዩኒቨርስ ዘለዉ ኣጋንንቲ ብምሉኦም ወላ ይምፁ ድሕር ብምሉኦም ይዋግኡ ከለዉ ኮይኖም ትንፋስ እግዚኣብሔር ክሰጎም እዩ። ህዝቢ ኣምላኽ ሎሚ እምበር እምነት ማለት ኣምላኽ ልዕሊ ኩሉ እዩ። እግዚኣብሔር በዓል ስልጣን እዩ። ንሱ ምስ ተዛረበ ዘይምልስ የለን። ንሱ ምስ ኣዘዘ ዘይእዘዝ የለን። ንስም የሱስ ዘይንብርከኽ ብርኪ የለን። ህዝቢ ኣምላኽ እምበኣር ዝተፈላለየ ጽልዋ ክገብረልና ጸንሐ፣ ዘጸበልና፣ ዘጨነቐና፣ ዘደነሰና ብምሉኡ ንስም የሱስ ክግዛእ ይግብኦ። ዮሃንስ ከምዚ ኢሉ፣ ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። እታ ንዓለም ንስዕረላ ስዕረት ከዓ ንሳ እምነትና እያ። ንዓለም ዝስዕራ ኸ እቲ ንየሱስ ወዲ ኣምላኽ ምዃኑ ዝኣምኖ እንተዘይኮይኑስ መን ኣሎ ኢሉ። ኩላና የሱስ ክርስቶስ ወዲ ኣምላኽ ምዃኑ ንኣምን ዶ ዝብል ሕቶ ክሓተኩም እየ። እንድሕር ተኣምኑ ኮይንኩም ንዓለም ክትስዕርዋ ይግባኣኩም። ከምዚ ዝበልኩኹም ኣብ ዓለም ዘሎ ሲስተም ብዝተፈላለየ ጽልዋ ዘምጽኦ ክቲ ክፉእ እዩ። ኣብ ዓለም ዘሎ ኩሉ ክፉእ ካበይ ኢልዎ? ካብቲ ክፉእ እዩ። ንዓይ ንዓኻትኩምን ዝዕንቅፈና ዘሎ ዝዓጽወና ዘሎ ዝተፈላለየ ነገር ካብቲ ክፉእ እዩ። ሎሚ ምሸት ክንጽዕር ኣይኮነን ዘለና ዘሎ እግዚኣብሔር፣ ክንቃለስ ኣይኮነን ዘለና ዘሎ እግዚኣብሔር፣ ክንኣምን፣ ኣብ ኣምላኽ ክንውከል፣ እግዚኣብሔር ልዕሊ ኩሉ በዓል ስልጣን ምዃኑ እሞ ስልጣኑ ብማንም ከም ዘይብጻሕ ክንኣምኖ፣ ኣብ እግዚኣብሔር ተጸጊዕና ክንሓልፎ ከም ንኽእል፣ ክንሰግሮ ከም ንኽእል ክንፈልጥ። ህዝቢ ኣምላኽ እያሱ ንያሪኮ ብምንታይ ስዒርዋ? ያሪኮ ዓብዪ ቀጽሪ ዝነበሮ፣ ኣዝዩ ገዚፍ ዝኾነ፣ ብመንደቕ ብኸቢድ ብረት እኳ ዘይፈርስ ዕርዲ ዝነበራ ከተማ እያ። ደቂ እስራኤል ዮርዳኖስ ሰጊሮም ምስ ከዱ ኣብ ቅድሚኦም ያሪኮ ክጸንሖም ከሎ፣ ብኣእምሮ ንያሪኮ ክተፍርሶ ኣይትኽእልን ኢኻ። ብክእለት ከፍርስዎ ዝኽእሉ ክእለት ኣይነበሮምን። ነገር ግን መጽሓፍ ቅዱስ እንታይ ይብለና? ቀጽሪ ያሪኮ ሸውዓተ መዓልቲ ምስ ዘርዎ ብእምነት ወደቐ ይብለና። ንቀጽሪ ያሪኮ ዘፍረሶ እግዚኣብሔር እምበር ደቂ እስራኤል ኣይኮኑን። ህዝቢ ኣምላኽ ሎሚ ያሪኮ ኮይኑ ዓቕልና ዘጽበበልና፣ ኣይ ምስጋር ዝኣበየና ክንበጽሖ እንተበልና እውን ልዕሊ ዓቕምና ዝኾነ ብዙሕ ነገር ፈቲና ዝደኸምናሉ፣ ኣብ ዝተፈላለየ ነገር ከይድና ዝደኸምናሉ፣ ከምታ ደማ ዛሕዛሕ ዝብል ነበረ ሰበይቲ ናብ ብዙሓት ሓኪማት ከይዳስ ገንዘባ ንሓኪማት ሂባ ወዲኣ ነበረት ትብለና። ሎሚ ገንዘብናን ንብረትናን ጉልበትናን ዛሕ ኣቢልና ዝወዳእና ብእምነት ጥራይ እዩ ያሪኮ ዝፈርስ። ሎሚ ኣብ ቅድሜና ዘሎ ያሪኮ ናይ ህይወትና ብእምነት ጥራይ ደቂ እስራኤል ኣፍራዛን ፋስን ሒዞም ወይ ከዓ ካልእ ካልእ ክኹዕትዎ ኣይፈተኑን። ደቂ እስራኤል ግን ብእምነት ምስ ዘርዎ ብለና። ሎሚ ኣነ ንስኻትኩምን ብእምነት ክንዘውር ኢና። ብእምነት እቲ ቀፅሪ ከም ዝፈርስ፣ ብእምነት ሎሚ ዓፂና ዘሎ ደገ ከም ዝኽፈት። ስለዚ ድማ ናይ ኤፌሶን ጸሓፊ እንታይ ኢሉ መስለኩም? ምስ ናይዚ ኩሉ ናይቲ ክፉእ ርእሱን መንትግ ዘበለ ክተጥፍእሉ እትኽእሉ ዋልታ እምነት ኣልዕሉ ኢሉ። ዋልታ ከም ትፈልጥዎ ዋልታ መከላኸሊ እዩ። ኣብዚ ክፍሊ እዚ ግን ዋልታ ክብል ከሎ ዋልታ ጥራይ ክከላኸለሉ ዘይኮን ክተጥፍእሉ እትኽእሉ ዋልታ እምነት ኣልዕሉ ብለና ኣሎ። ዝገርመኩም ንጸላኢና እንስዕሮ ብዙሕ ደኺምና ከይመስለኩም። ንጸላኢና ብስም የሱስ ክንዋግኦ ይግባአና እዩ። ስም የሱስ ክንጽዋዓሉ ይግባአና እዩ። እቲ ዝገርም ግን ጉልበትናን ነፍስናን ሓንሳብ ሓንሳብ የሱስ ክርስቶስ ክቃለሶም ከሎ ንኣጋንንት ንሕልቅነታት ተቃሊሱ ደኺሙ ይፈልጥኒ። ስም የሱስ ኢዝሊ የሱስ ኢልካ ኢኻ ትጽውዖ። ስሙ የሱስ እዩ። ጸላእትና ድማ ዝፈርህዎ ኣነ ናህና ናትኩም ጻዕሪ ጉልበትና ገለ ንሱ ክንጽዕር ከለና ናህና እዩ። ስም የሱስ ግን ናህና ጻዕሪ ኣየድልዮን እዩ። ክጽዋዕ ከሎ ንሱ እኹልን ተረፍን እዩ። ኣሕዋተይ፣ ምናልባት ሓንሳብ ሓንሳብ ኣነ ንስኻትኩምን ዝሓለፈ እዋን ንጽልን እውን ነርና። ሰይጣን ምስ ተዋጋእናዮ፣ ምስ ወቃዕናዮ ሕነ ይፈዲ እዩ። ዝገርም ግን ሕነ ክፈዲ ክብል ከሎ እንታይ ማለት ምዃኑ ንእሽተይ ክዛረበኩም። ጸላኢ ሕነ ክፈድየካ እየ፣ ከጥፍኣካ እየ ክንደሻዕ ዘይበለና እሞ፣ እቲ ሓቂ ግን ክነግረኩም፣ መጽሓፍ ቅዱሳዊ ዝኾነ ክነግረኩም። ደቂ እስራኤል ንፈርዖን ንሰይጣን ወኪሉ እግዚኣብሔር ብዓቢ ቅልጽሙ ሕቑኡ ሰይሩ መሰላቀቆም ምርኮ ሒዞም ምስ ሃደሙ ወይ ከዓ ምስ ከዱ ፈርዖን ተጣዕሰ ብለና። ሕነ ክፈዲ እምበኣር ንኹሎም ንቕተሎም፣ ነጥፍኣዮም፣ ንምለሶም እንደገና ኢሉ እንደገና 600 ዝኸውን ሰረገላታት ኣልዒሉ። ሕጂ ብናህና ዘመን ክኸውን ከሎ 600 ታንክታት ሒዙ ክመጻካ ከሎ እሞ ቆልዓ ሰበይቲ ዕሉማት ወታደራት ክመጹኻ ከለዉ እንታይ ይስምዓካ? ኣጽዋር ሒዞም። ኣብቲ ዘመን እቲ ከምኡ እዩ ዘስምዕ ዘሎ። እምበኣር ክመጽዎም ከለዉ ሰይጣን ሕነ እዩ ክፈዲ መጺኡ። ኣምላኽና ግን ንሕነ ዝፈድዩ ሕነ ዝፈዲ ኣምላኽ እዩ። ዝገርመኩም ሰይጣን ብዙሕ ግዜ ፈኪርለይ ኣሎ ንዓይ። ሕነ ክፈዲ ግን ድሕሪ መጺኡ ግን ብዕጽፊ ስለ ዝፈድዮ ሕነ ምፍዳይ ገዲፍዎ እዩ ንዓይ። ምኽንያቱ ኣባና ዘሎ ኣምላኽ ገርመኩም ካብቲ ኣብ ዓለም ዘሎ ኣባኻትኩም ዘሎ ኣምላኽ ዝዓቢ ስለ ዝኾነ። ዝገርመኩም ሰይጣን ክንፈርሆ ንሓደ መዓልቲ እውን ኣይተፈቕደልናን። ሰይጣን ይፈርሃና እምበር ኣይንፈርሆን ኢና። ሰይጣን ክርእየና ከሎ ካብቶም ምልክት ዘለዎም፣ ማሕተም ኣምላኽ ዘለዎም፣ ናይ እግዚኣብሔር ዝስሞም፣ ኣዝዮም ስም የሱስ ክርስቶስ ዝተወቀጡ፣ ኣብ ኢድ ኣምላኽ ዝተወቀጡ፣ ናይ እግዚኣብሔር ቅልጽም ዝጥቀሙ፣ ብኣምላኽ ዝውከሉ ኢና። ስለዚ ክርእየና ከሎ ይፈርሃና። ዝገርመኩም እኳ ሃደም ኪዱ ደኣ የምልጥ እምበር ናባና እንደገና እንድሕር ተመሊሱ ኮንሲኬንሱ ይፈልጦ እዩ። ብዕጽፊ እንደገና ሕነ ንፈድዮ፣ እንደገና ሕነ ንፈድዮ። ሓደ ሚስጥር ግን ክነግረኩም፣ ክርስትያን ግን ሓንሳብ ተዋጊኡ እንደገና ኣብ ድኻም ዝነብር እንድሕር ኮይኑ ግን ሰይጣን ሕነ ዝፈድዮ ንመን መስለኩም? ሓንሳብ ተዋጊኡ ኣብ ድኻም ዝነብር ሰብ። መከላኸሊ ስለ ዘይብሉ ይመጽእ እሞ የጥቅዖ። ክርስትያን ክደክም ኣይፍቀድ። ገርመኩም ንዓይ ንዓኻትኩምን ምድካም ኦፕሽናል ኣይኮነን። ኩሉ ሻዕ ኣብ ቤት እግዚኣብሔር ዘለና ኩሉ መዓልቲ ገጽ ኣምላኽ እንደሊ እንድሕር ደኣ ሓንሳብ ትደኽሙ ሓንሳብ ትብርትዑ ተኾይንኩም ኣይትዋግእዎ። ሓንሳብ ኣብ ቤት እግዚኣብሔር፣ ሓንሳብ ኣብ ደገ፣ ሓንሳብ ከም ድላይኩም ትነብሩ እንድሕር ኮይንኩም ሓቂ ዘረባ ንሰይጣን ወላ እንተፈራህኩሞ ደሓን፣ ምኽንያቱ ከረኻኽበልኩም እዩ። ኩሉ ሻዕ ኣብ ቤት እግዚኣብሔር ከም ናይ እግዚኣብሔር ሰራዊት ትነብሩ እንድሕር ኮይንኩም፣ ዕጥቅኹም ዕጡቕ እንድሕር ኮይኑ፣ ብርሃንኩም ብሩህ እንድሕር ኮይኑ ግን ሰይጣን ትፈርህዎ ዘይኮነስ ኩሉ ሳዕ ንሱ ይፈርሃኩም። ህዝቢ ኣምላኽ ንክርስቲያን ምስ መንፈሳዊ ህይወቱ ምድካም፣ ሓንሳብ ክንደክም፣ ሓንሳብ ከም ድላይና፣ ሓንሳብ ክንድቅስ፣ ሓንሳብ ክንጠፍእ፣ ሓንሳብ ንጥወ እንድሕር ኮይና፣ ኣብ ታሪክ ሰይጣን ዝምሕር ንሱ ብጀካ ክሰርቕን ክሓርድን ከጥፍእን ንኻልእ ኣይመጽእን እዩ። ሰይጣን ቀታሊ ነፍሲ እዩ። ኣሕዋተይ፣ እንድሕር ደኣ ንሰይጣን ሓንሳብ ገጢምካዮ እሞ ሎማዓንቲ መጺኹም ብዙሕ ሕቑኡ ሴርኩሞ፣ ሎሚ ምሸት ክንጽሊ ኢና፣ ከይድኩም ኣይትድከሙ ኢኹም። ኩሉ መዓልቲ ኣብ ክርስቶስ፣ ምኽንያቱ ኣብቲ ናይ እግዚኣብሔር ቦታ፣ ኣብቲ ናይ እግዚኣብሔር ህልውና፣ ኣብቲ ቀጽሪ ክትህሉ ኣለካ። መጽሓፍ ቅዱስ ሓደ ነገር ይዛረበና ብዛዕባ ኢዮብ። ትዝክርዎ እንዲኹም? ብዛዕባ ኢዮብ ባርያይሲ ኣስተብሂልካ ዶ ኢሉ ምስ ሓተቶ፣ ሰይጣን ከምዚ ኢልዎ፣ ኩሉ እንትንኡ ንንብረቱ ንደቁ ቀጺርካዮ ኢልዎ። ናይ ሓድሽ ኪዳን ኣመንቲ ንሕና ቁጹራት ኢና። ንሕና ናህና ዘበለ ኩሉ ኣብ መሮር ዘሎ፣ ኣብ ከተማ ዘሎ፣ ኣብ ዓዲ ናህና ዘበለ ምሳና ርክብ ዘለዎ ኩሉ ቁጹር እዩ። የሱስ ክርስቶስ ጎይታ እዩ። እምበኣር እስከ ዋ ዝቐጸረና ኣምላኽ ክብሪ ንኣምላኽ ይኹን። ናይ ኢዮብ ኣምላኽ ሰይጣን ኩሉ ቀጺርካሉ ኢሉ። ክበጽሖ እንተበልኩስ ኩሉ እንትኑ ቀጺርካዮ ደኣ እሞ እንታይ ክገብር? ኣነ ንስኹምን ናይ ሓድሽ ኪዳን ኣመንቲ ኩሉ ናህና ዘበለ ቁጹር እዩ ኣሕዋተይ። ጸላኢ ክበጽሓና ኣይክእልን እዩ። ክንፈርሆ ከለና ግን ሓደጋ እዩ ኣሕዋተይ። ምናልባት ሓንቲ ኣብነት እሞ ክጥቀም፣ ሽዑ ናብ ጸሎት ገጽና ክንከይድ ቅልጥፍ ኢለ ከንብበልኩም። ዳዊት ከኣ ንሳኦል ብዛዕባ እዚስ ልቢ ሓደ ሰብ እኳ ኣይሸበር፣ ጊልያኻ ከይዱ ምስዚ ፍልስጤማዊ እዚ ክዋጋእ እዩ በሎ። ሳኦል ድማ ንዳዊት ንስኻ ቆልዓ ኢኻ፣ ንሱ ግና ካብ ንእስነቱ ጀሚሩ ተዋጋኢ ሰብኣይ እዩ። እሞ ምስ ፍልስጤማዊ እዚ ክትዋጋእ ክትከይድ ኣይትኽእል ኢኻ በሎ። ንስኻ ቆልዓ ኢኻ ኢልዎ ማለት። ጊልያኻ ኣንበሳን ድብን ቀቲሉ እዩ። እዚ ዘይግዙር ፍልስጤማዊ እዚ ኸኣ ንሰራዊት እቲ ህያው ኣምላኽ ጸሪፉ እዩ እሞ ከም ሓደ ካባታቶም ክኸውን እዩ በሎ ብለና። ህዝቢ ኣምላኽ ዳዊት ሕጂ ናይ እግዚኣብሔር መንፈስ ወኪሉ ይመጽእ ኣሎ። ጎልያድ ድማ ሰይጣን ወኪሉ ይመጽእ ኣሎ። ዓለም ወኪሉ ይመጽእ ኣሎ። ንዓይ ንዓኻትኩም ዝገጥም ብምሉኡ ያሪኮ፣ ፈርዖን በልዎ፣ ድላይኩም፣ እዚ ኩሉ ወኪሉ ይመጽእ ኣሎ። ዳዊት ግን ብዛዕባ ወፂኡ ክዋጋእ ከሎ ክዛረብ ከሎ እንታይ ኢሉ? ንእሽተይ እዩ፣ ሓቂ እዩ። ዳዊት ናይ ውግእ ተመክሮ የብሉን፣ ሓቂ እዩ። ዳዊት ግን ኣምላኽ ምስኡ እዩ። እቲ ካብ ኣንበሳን ድብን ካብ ኢድ ድብን ዘድሓነኒ እግዚኣብሔር ንሱ ካብ ኢድ ፍልስጤማዊ እዚ ከድሕነኒ ኢሉ። ኣሕዋተይ፣ ሎሚ ንዓይን ንዓኻትኩምን እንእመኖ እንጽግዖ ነዚ ውግእ ኢልና ኣብ ቅድሜና ዘሎ ዝዋግኣና ዘሎ ናብራ ኮስሞስ ሲስተም ዝተፈላለየ። እቲ ዓንቶይ ዘንበብኩልኩም ክፍሊ ኣይትፍርሁ ደው በሉ ኢልዎም ሙሴ። እዞም ትርእይዎም ዘለኹም ግብፃውያን ንዘለኣለም ኣይትርእይዎም ኢኹም ኢልዎም። ሎሚ ዕረፍቲ ናህና እዩ ኣሕዋተይ። ዘናውፀና ዝመስል ክዋግኣና ክመፅእ ከሎ መጨረሽትኡ በፂሑ ኣሎ ማለት እዩ። ጸላኢ ክትንስኣና ከሎ ኣብ ልዕሊና ንዓና ኣይኮነን ከጥፍኣና፣ ንሕና ግን ኣምላኽና ግን ኣብ ልዕሊ ተንሲኡ ኣሎ ማለት እዩ ኣሕዋተይ። ሎሚ ህዝቢ ኣምላኽ ኣብ ናብራና እውን ክኸውን ይኽእል እዩ፣ ኣብ ህይወትና እውን ክኸውን ይኽእል እዩ፣ ኣብ ቅድሜና እውን ጎልያድ ተገቲሩ ኮይኑ ክስምዓና ይኽእል እዩ። ክውፃእ ዘይክእል ፈጺሙ ፈጺሙ ሓገዝ ናይ ሰብ ኩሉ ነገር ሓቲትና ዝደኸምና እውን ክኸውን ንኽእል ኢና። እዚ ኩሉ ግን ሕጂ ብእምነት ኣብ ኣምላኽ ክንውከል ኢና። ናህና ክእለት ብምሉኡ ንዑ ኣቐሚጥና ኣብ እግዚኣብሔር ክንውከል ኢና። ንሕና ምንም ተመክሮ የብልናን። ከምዚ ድበሎ ዳዊት ንስኻ ቆልዓ ኢኻ ኢሉ። ንሕና ቆልዑት ኢና። ኣምላኽና ግን ምሳና እዩ። ኣምላኽና ግን ንጸላእትና ኣሕሊፉ ክህበና እዩ። ግናኸ ነቲ ብክርስቶስ የሱስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ኢሉ። ኣምላኽ ኩሉ ሳዕ ብክርስቶስ የሱስ እንታይ ገብረና ኢሉ? ናብ ዓወት ይመርሓና። እዚ ዓወት እዚ ክብል ከሎ ትገርመኩም ኣሕዋተይ፣ ዓወት ዝብል ዘሎ ኣብ ልዕሊ ኮስሞስን ኣብ ልዕሊ ሓይሊ ጸልማትን ማለት እዩ። ሎሚ ዝተፈላለየ ኣብ ህይወትና ጸቕጢ፣ ናይ ኣጋንንቲ ጸቕጢ፣ ፕሬሸር፣ ዝተፈላለየ መንፈሳዊ ውግእ፣ ዝተፈላለየ ጭንቀት፣ ዝተፈላለየ ነገር ንዕኡ ዝኸውን ናይ ሰዓሪ ኣምላኽ ምሳና እዩ። ካልኣይ ድማ ኣብዚ ምድራዊ ነገር እውን እዚ ኮስሞስ ዝበሃል ህይወት፣ እዚ ንነብሮ ዘለና ህይወት ምውፅኡ ዝኣበየና ብምልኡ ክንስዕረሉ እንኽእል እምነትና እዩ። ብክእለትና ፈቲና ኣይከኣልናን። ክእለትና ከብፅሓና ኣይከኣለን። ብርግፅ ከዓ ክእለትና ከብፅሓና ኣይክእልን። ኣምላኽና ግን ዓብዪ እዩ። ኣምላኽና ግን ኩሉ ይኽእል እዩ። ህዝቢ ኣምላኽ፣ ሎም መዓንቲ ናብ ጸሎት ገጽና ክመርሕ ደልየ ኣለኹ። ዘረባ ሓጺር፣ ጸሎት ነዊሕ ክኸውን ደልየ ኣለኹ። ካብ ዘለናዮ ኩላህና ሓፍ ኢልና ክንጽሊ ኢና። እስኪ ሎም መዓንቲ እንደገና እስኪ ክንጽሊ ኢና። ክርስትያን ቅዱሳን፣ ናይ እግዚኣብሔር ቅዱሳን፣ ሎም እስኪ ኮስሞስ ፈጺሙ ምሕላፍ ዝኣበየና፣ እዚ ምድራዊ ነገር ፈጺሙ ምስጋር ዝኣበየና፣ ናይ ሕልቅነታትን ናይ ስልጣናትን ውግእ፣ መንፈሳዊ ውግእ ምጽዋሩ ዝሰኣና፣ ኣብዚ ምድራዊ ነገር ፈጺምና ምስጋሩ ዝሰኣና፣ ኩላህና ንቅድሚት ተመጺና ጽቡቕ፣ ኣብዚ ቅድሚት ክንጽሊ ኢና። ምኽንያቱ ኣርዑት ክሰብር ዝኽእል ኣምላኽ ኣለና። ሎሚ እስኪ ሕቆ ጸላእትና ክሰብር ኣምላኽና ኣብ ልዕሊ፣ እስከ ዳውና ሓፍ ኣቢልና ኩላህና ክንጽሊ ኢና እሞ፣ ኣነ ተዘይኮነ ንኩላትኩም ኣብኡ መጺአ ክጽልየልኩም እየ። ሞጎስ ዝኸልኣና፣ ምስጋር ዝኸልኣና፣ እስኪ ዳውና ሓፍ ኣቢልና ንጸሊ እሞ፣ ብኢየሱስ ክርስቶስ ስም እጽሊ ኣለኹ። ብጎይታ ብኢየሱስ ክርስቶስ ስም እጽሊ ኣለኹ። እቲ ብክርስቶስ የሱስ ገይሩ ኩሉ ሳዕ ናብ ዓወት ዝመርሓና፣ ብኣና ኣቢሉ እውን መኣዛ ሽቶ ዝገልጽ ኣምላኽ ስብሓት ይኹኖ። እስኪ ናይ ኣጋንንቲ ጽልዋ ዘደነሰና፣ ዘሕመመና፣ ዘሳቀየና፣ ዘድነነና፣ ዝተፈላለየ ኣኽራን ምስጋር እምቢ ዝበለና፣ ክንጽሊ ኢና። እስከ ብኢየሱስ ክርስቶስ ስም እጽሊ ኣለኹ። ኣምላኽና ሰዓሪ እዩ። ህዝቢ ኣምላኽ ድማ ክስዕር ይግብኦ። ወላ መንፈሳዊ ኣገልግሎትና ንላዕሊ ንገዛ ርእሱ ጻዕሪ ክኸውን እግዚኣብሔር ኣይደልን እዩ። ብጎይታ ብኢየሱስ ክርስቶስ ስም እጽሊ ኣለኹ። ሃሌሉያ፣ ይጽሊ ኣለኹ። ብኢየሱስ ክርስቶስ ስም ይጽሊ ኣለኹ። ቅድሚ ምውጻእ መጀመርያ እስከ ክጽልየልኩም ትደልዩ ሰባት ንቅድሚት እሞ ምጹ። እስኪ ክንጽሊ ኢና። ነዚ ኮስሞስ ኣብ ዓለም ዘሎ ዝተፈላለየ ቻሌንጅ ናይ እግዚኣብሔር መንፈስ የድልየኒ እዩ እትብሉ፣ ዝተፈላለየ መንፈሳዊ ነገር ሓገዝ ዘድልየኩም፣ ሕማም ዘለኩም፣ ድናሰ ጸላኢ፣ ዝተፈላለየ ከይሓፈርኩም እስከ ውጹ ንቅድሚት እሞኒ ኣብዚኣ ክንጽሊ ኢና ብሓንሳብ። ኣምላኽና ሰዓሪ እዩ ኣሕዋተይ። ሒዝናዮ ክንመላለስ፣ እናሰማዓና ክንመላለስ ፍቓድ ኣምላኽ ኣይኮነን። ኣጆኹም ውጹ ንቅድሚት፣ ኣጆኹም፣ ኣጆኹም፣ ኣጆኹም። ኣምላኽና ሰዓሪ እዩ። እግዚኣብሔር እሙን እዩ። ኣጆኹም ውጹ ንቅድሚት፣ ውጹ ኣጆኹም፣ ኣጆኹም ውጹ። ጎይታ ባረኩም። እስከ እዳውኩም ሓፍ ኣቢልኩም ድሕሪት ዘለኹም ጸልዩ እሞ ንዓኹም እውን ንነፍሲ ወከፍ ሰብ ክንጽሊ ኢና። ብኢየሱስ ክርስቶስ ስም። ሃሌሉያ። እስከ ውጹ ኣጆኹም፣ ኣጆኹም፣ ኣጆኹም ውጹ፣ ኣጆኹም ውጹ፣ ኣጆኹም። ኣምላኽና ሰዓሪ እዩ። ዝስዕር ኣምላኽ እዩ ዘለኩም፣ ኣጆኹም። ዝስዕር ኣምላኽ እዩ ዘለክን፣ ኣጆኹም ኣሓት። ብኢየሱስ ክርስቶስ ስም ኣጆኹም። ብጎይታ ብኢየሱስ ክርስቶስ ስም ጸልዩ እስከ ኣሕዋት። ብጎይታ ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም ኣምላኽና ሰዓሪ እዩ። እቲ ብክርስቶስ የሱስ ገይሩ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ሽትኡ ዝገልጽ ኣምላኽ ስብሓት ይኹኖ። ሎሚ እስከ ኣምላኽና ሰዓሪ እዩ። እስኪ እናሰዓርና ክንስዕር ኢና። እግዚኣብሔር ሰዓሪ ኣምላኽ እዩ። ኣብ ልዕሊ ሓይሊ ጸልማት ሰዓሪ ኣምላኽ እዩ። ኣብ ልዕሊ ሕልቅነታት ሰዓሪ ኣምላኽ እዩ። ብኢየሱስ ክርስቶስ ስም እስከ ወጺና ንጸሊ ንዑ። እግዚኣብሔር እሙን እዩ። ኣምላኽና ብርቱዕ ኣምላኽ እዩ። ኣምላኽና ሰባሪ ኣርዑት ኣምላኽ እዩ። ኣምላኽና ሰዓሪ ኣምላኽ እዩ። በኢየሱስ ክርስቶስ ስም እስኪ ኣብ ማእከል ህዝቢ ኣምላኽ ሕማምን ድናሰን ክህሉ ኣይግብኦን እዩ። ናይ ኣጋንንቲ ጽልዋ ዝተፈላለየ ነገር ክህሉ ኣይግብኦን እዩ። ኣምላኽና ሰዓሪ እዩ። ኣምላኽና ሕቆ ጸላእትና ዝሰብር ኣምላኽ እዩ። ብኢየሱስ ክርስቶስ ስም እጽሊ ኣለኹ። እስከ እጆኹም ክንጽሊ ኢና። እስከ ብጎይታ ብኢየሱስ ክርስቶስ ስም ይጽሊ ኣለኹ። ብኢየሱስ ክርስቶስ ስም እስኪ። ብጎይታ ብኢየሱስ እስከ ንጸሊ እጆኹም። ክንጽሊ ኢና። ሎማዓንቲ ለውጢ ዘርኢ መንፈስ ክሳብ ዝመጽእ ክንጽሊ ኢና። ኣብ ውሽጥና ሰላም ክሳብ ዝስምዓልና ክንጽሊ ኢና። ሃሌሉያ። በኢየሱስ ክርስቶስ ስም፣ በጎይታ በኢየሱስ ክርስቶስ ስም፣ በኢየሱስ ክርስቶስ ህያው ስም፣ በኢየሱስ ክርስቶስ ህያው ስም። እስኪ ህዝቢ ኣምላኽ እዞም ኣብ ዘለዉ ክንጽሊ ኢና። ንኹሉ ህዝቢ ኣምላኽ ክንጽሊ ኢና። ምኽንያቱ ናይ እግዚኣብሔር ህዝቢ ብዓወት ክነብር እዩ ናይ እግዚኣብሔር ሓሳብ። ኣምላኽና ሰዓሪ እዩ። በኢየሱስ ክርስቶስ፣ በኢየሱስ ክርስቶስ ስም። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ። ደም ገንሸል ሓራ ኣውጺኡኒ፣ ደም ናይ የሱስ ሓራ ገይሩኒ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ደም እቲ ገንሸል። ሃሌሉያ። በኢየሱስ ክርስቶስ፣ ብጎይታ ብኢየሱስ። ሃሌሉያ። ብጎይታ ብኢየሱስ ክርስቶስ። እስኪ ክንጽሊ ኢና። ሃሌሉያ። ብኢየሱስ ክርስቶስ ስም ክንጽሊ ኢና። ህዝቢ ኣምላኽ ንዕረፍቲ፣ ንዕረፍቲ ተጸውዐ ህዝቢ እዩ። በኢየሱስ ክርስቶስ ስም፣ በኢየሱስ ክርስቶስ። ብጎይታ ብኢየሱስ ክርስቶስ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ። ብኢየሱስ ክርስቶስ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ሓራ፣ ሓራ፣ ሓራ ኮይነየ፣ ነጻ፣ ነጻ፣ በኢየሱስ ክርስቶስ፣ በኢየሱስ ስም እጽሊ ኣለኹ። በኢየሱስ ስም ኣርዑት ዘበለ፣ ዘኸብድ ዘበለ፣ ዘድንን ዘበለ፣ ዘጸጋ በኢየሱስ ስም ይሰበር፣ በኢየሱስ ስም ይሰበር። ብጎይታ ብኢየሱስ፣ በኢየሱስ ስም ይጽሊ ኣለኹ። በኢየሱስ ስም ይጽሊ ኣለኹ። ጸልማት ኩሉ ይብራህ፣ ጸልማት ይብራህ። በኢየሱስ ስም ጸልማት ይብራህ። በኢየሱስ ስም ጸልማት ይብራህ። ብጎይታ ብኢየሱስ ክርስቶስ ስም ጸልማት ይብራህ። ሓራ ወጽ ኢየሱስ ክርስቶስ፣ በኢየሱስ ክርስቶስ፣ በኢየሱስ ክርስቶስ ህያው ስም፣ በኢየሱስ ስም እጽሊ ኣለኹ። ሓይሊ ጸልማት ዘበለ ይሰበር፣ ዘይምቕናዕ ዘበለ ይሰበር፣ በኢየሱስ ስም ይሰበር፣ በኢየሱስ ስም ይሰበር። ይእዝዝ ኣለኹ፣ ይሰበር። ብጎይታ ብኢየሱስ ስም ይሰበር። ብጎይታ ብኢየሱስ፣ በኢየሱስ ስም ይሰበር። በኢየሱስ ስም ይሰበር። ጸልማት ዘበለ ይሰበር። ጸልማት ዘበለ ይሰበር። እግዚኣብሔር ከኣሊ እዩ። እግዚኣብሔር ፈዋሲ እዩ። እግዚኣብሔር ምሕረተኛ እዩ። በኢየሱስ ስም ፈዋሲ እዩ። በኢየሱስ ስም ይብርሃልኪ። በኢየሱስ ስም ይብርሃልኪ። በኢየሱስ ስም ይብርሃልኪ። በኢየሱስ ስም ይብርሃልኪ። በኢየሱስ ስም ምስጋር ዝኣበየካ ይሰገር። በኢየሱስ ስም ይሰገር። በኢየሱስ ስም፣ በኢየሱስ ስም ይሰገር። ክስበር ዝግብኦ ይሰበር። ክጠሓስ ዝግብኦ ይጠሓስ። ክበርህ ዝግብኦ ይብራህ። በኢየሱስ ስም ይብራህ። በኢየሱስ ስም ይብራህ። ብጎይታ ብኢየሱስ ስም ይብራህ። ብጎይታ ብኢየሱስ ስም ይብራህ። በኢየሱስ ስም ይብራህ። ብጎይታ ብኢየሱስ ስም ይብራህ። በኢየሱስ ስም ይብርሃልኪ። ይብራህ። በኢየሱስ ስም ይብራህ። ይብርሃልኪ። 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 ክንጽሊ፣ ጸልዩ፣ ሓንሳብ ጸልዩ፣ ንጸሊ፣ ንጸሊ፣ ንጸሊ። ሃሌሉያ። በጌታ በኢየሱስ ስም። ሃሌሉያ። ደም ትገንሽል ሓራ ገይሩኒ፣ ደም ናይ ኢየሱስ ነፃ ኣውፂኡኒ። ሓራ ገይሩኒ፣ ደም ናይ ኢየሱስ። በኢየሱስ ስም፣ በጎይታ በኢየሱስ ክርስቶስ፣ በኢየሱስ ስም፣ በጎይታ በኢየሱስ ስም፣ በኢየሱስ፣ ብደም ኢየሱስ፣ ብደም ኢየሱስ፣ ብደም ኢየሱስ፣ ብደም ኢየሱስ፣ በጎይታ በኢየሱስ ስም፣ በኢየሱስ ስም ይዛል። በጎይታ በኢየሱስ ስም። ይቕናዕ ብኢየሱስ ስም። ክበርህ ዝግብኦ ይብራህ። ብኢየሱስ ስም ይብራህ። ብኢየሱስ ስም ይብራህ። በኢየሱስ ስም፣ በኢየሱስ ስም፣ ስም ኢየሱስ፣ ስም ኢየሱስ፣ በኢየሱስ ስም፣ በኢየሱስ ስም ይብራህ፣ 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 በኢየሱስ ስም ይብራህ፣ በኢየሱስ ስም ይብራህ፣ ይብራህ፣ በኢየሱስ ስም ይለዓል፣ በኢየሱስ ስም ይለዓል፣ በኢየሱስ ስም ይለዓል፣ በጎይታ በኢየሱስ። ጸልማት ዘበለ ይለዓል። በኢየሱስ ስም ሰብራለሁ። በኢየሱስ ስም ሰብራለሁ። ሓይሊ ጸልማት ዘበለ ሰብራለሁ። ሓይሊ ጸልማት ዘበለ በኢየሱስ ስም ሰብራለሁ። ብጎይታ ብኢየሱስ ክርስቶስ ስም ካብ ብርሃን ዘይኮነ ኩሉ ብኢየሱስ ስም ብብርሃን ይወቃዕ፣ ብብርሃን ይወቃዕ፣ ብብርሃን ይወቃዕ። ክጠሓስ ዝግብኦ ይጠሓስ፣ ክስበር ዝግብኦ ይሰበር፣ ብኢየሱስ ስም ይሰበር። ብጎይታ ብኢየሱስ ክርስቶስ፣ ብጎይታ ብኢየሱስ ክርስቶስ፣ በኢየሱስ ስም፣ ብጎይታ ብኢየሱስ ብርሃን ይኹን። በኢየሱስ ስም ብርሃን ይኹን። በኢየሱስ ስም ብርሃን ይኹን። በኢየሱስ ስም ብርሃን ይኹን። በኢየሱስ ስም፣ ስም ኢየሱስ፣ በስም ኢየሱስ።